ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣህጉራዊ ኣትሌታት ዝሳተፍዎ ኣብ ኣስመራ ማራቶንን ሓባራዊ ጉያን 2019። ንንውሕ ዝበለ ኣዋርሕ ልዑል ምድላዋት ክካየደሉ ዝጸንሐን ኤርትራ ዛጊት ካብ ዘአንገደቶም ውድድራት ኣትሌቲክስ ብውዳብኡ ዝዓበየ ምዃኑ ዝንገረሉን ውድድር ኣስመራ ማራቶንን ኩሉ ክፋል ሕብረተሰብ ዝሳተፎ ሓባራዊ ጉያን 2019 መዓልታት ተሪፍዎ ኣሎ። እዚ ውድድር ዝመጽእ ሰንበት 9 ሰነ 2019 ኣብ ዓበይቲ ጎደናታት ክካየድ ምድላዋቱ ከም እተጻፈፈ ኣካያዲት ኮሚቴ ሓቢራ። ብጽፉፍን ብልዑል ሱታፌ ኩሎም ኣካላትን ብዓወት ክዛዘም ምምሕዳራዊ፣ ቴክኒካውን ሎጂስቲካውን ምድላዋታ ኣጻፊፋ ከም ዘላ ዝሓበረት ኣዳላዊት ኮሚቴ ውድድር ማራቶን ኣስመራ 2019 ንተሳተፍቲ ውድድር ዝዕደል ልዕሊ 7000 ማልያታት ተዳልዩ ምህላው ኣፍሊጣ። ብተወሳኺ ኣብ ሰፊሕ ሱታፌ ህዝቢ ዝህልዎን ኤርትራ ሓዊስካ ካብ ሸውዓተ ሃገራት ምብራቕ ኣፍሪቃ ዝመጹ 12 ኣትሌታት ዝርከብዎም ኣስታት 60 ዓበይቲ ደቂ ተባዕትዮ ኣትሌታት ዝሳተፍሉን ናይ 42.195 ኪሎ ሜተር ውድድር ሓያል ጥምጥም ክረኣየሉ ትጽቢት ተገይሩሉ ኣሎ። ኣብዚ ውድድር ዛጊት ኤርትራ 48 ኣትሌታት፣ ኬንያ፣ ኢትዮጵያን ዩጋንዳን ነፍሲ ወከፈን ሰሰለስተ ኣትሌታት፣ ከምኡውን ታንዛንያ፣ ሱዳንን ደቡብ ሱዳንን ነፍሲ ወከፈን ሓሓደ ኣትሌት ከም ዘሳተፋ ካብ ሃገራዊ ፌደሬሽን ኣትሌቲክስ ኤርትራ ዝተረኽበ ሓበሬታ ኣነጺሩ። ኣትሌታት ሃገራት ምብራቕ ኣፍሪቃ ኣብ ዓውዲ ውድድር ማራቶን ንነዊሕ ዓመታት ብዝጸንሐን ዛጊት ብዓብላልነተን ዝቕጽል ዘሎን ብቕዓት ኣብዚ ኣብ ማራቶን ኣስመራ ልዑል ተወዳዳርነት ክረአ ብኣፍቀርቲ ኣትሌቲክስ ልዑል ትጽቢት ኣሎ። ኣብዚ ውድድር እዚ ዝሳተፉ ንክለባት ዞባ ማእከል፣ ዞባ ደቡብን ክለብ ደንደንን ናይ ሚኒስትሪ ምክልኻልን ወኪሎም ኤርትራውያን ኣትሌታት ነዚ ኣብ ዝለመድዎ ብራኸን ክሊማን ዝእንገድ ረዚን ውድድር እዚ ክዕወትሉ ንኣዋርሕ ዘካየድዎ ምድላዋት ኣጻፊፎም ምህላዎም እውን ክፍለጥ ተኻኢሉ ኣሎ። ጎኒ ጎኒ እዚ በዳሂ ውድድር ማራቶን 33 ኤርትራውያን ደቂ ኣንስትዮ ኣትሌታት ሓያል ተወዳዳርነት ከሪኣ ትጽቢት ዝግበረሉ ናይ 21 ኪሎ ሜተር ውድድር ፍርቂ ማራቶን እውን ተሰሪዑ ኣሎ። ውድድር ኣስመራ ማራቶን ዝሓለፈ ሓያሎ ዓመታት ንዝኽሪ ዕለተ ናጽነት ኤርትራ ንምድማቕ ክካየድ ምጽንሑ እውን ዝፍለጥ እዩ። ብዓለም ደረጃ ብርክት ዝበሉ ናይ ወርቂ፣ ብሩርን ነሓስን ደረጃታት ዝወሃቦም ውድድራት ማራቶን ከም ዘለዉ ይፍለጥ። እዚ ብያፍ ዝወሃብ ደረጃታት ብብዝሒ ተሳተፍቲ፣ ብብዝሒ ውድድር፣ ዓይነት መወዳደሪ ቦታ፣ ሸፈነ ማዕከናት ዜናን ንዝብሉ መለክዒታት ዘማልእ እዩ። ኣብ ኣህጉር ኣፍሪቃ ኸኣ ማራቶን ካምፓላ፣ ኣዲስ ኣበባን ጆሃንስበርግን ኣይቮሪ ኮስትን ዝበሃሉ ውሩያት ውድድራት ማራቶን ይርከቡ። ኣስመራ ማራቶን ምስ ግዜ ናብዚ ደረጃ ንምብጽሑ ዝተጀመረ ስራሕ ምዃኑ ኣየማትእን። ስለ ዝኾነ ኸኣ ካብ ዝመጽእ ዓመታት ኣትሒዙ ብደረጃ IAAF ተፈላጥነት ክረክብ ናብ ዘኽእሎ ደረጃ ንኽሰጋገር ምእንቲ ሎሚ ዓመት ብልዑል ውዳበ ይካየድ ከም ዘሎ ኣዳላዊት ኮሚቴ ውድድር ማራቶን ኣስመራ 2019 ኣብ ዝሃበቶ ሓበሬታ ገሊጻ ኣላ። ነዚ ውድድር እዚ ብቕርበት ንምክትታል ካብ ፌደሬሽን ኣትሌቲክስ ምብራቕ ኣፍሪቃ ማለት ኢስት ኣፍሪካ ኣትሌቲክስ ሬጅን EAR ከምኡውን ካብ ዝተፈላለያ ሃገራት ምብራቕ ኣፍሪቃ ዝመጹ ሓለፍቲ ፌደሬሽናት ኣትሌቲክስ ክህልዉ ምዃኖምን ብተወሳኺ ተሓቢሩ። ኣብ ግዜ ውድድር ተወዳደርቲ ኣብ ዝሓልፍሉ መስመር ንዝህሉ ምንቅስቓስ ተሽከርከርትን ኣጋርን ኩሉ ኣካል ሕብረተሰብ ብጥንቃቐን ኣድህቦን ክቆጻጸሮ ዘዘኻኸረት እታ ኮሚቴ፣ ኩሉ ተቐማጢ ከተማ ኣስመራን ኣፍቃሪ ስፖርትን ከም ወትሩ ንኣጋይሹ ብጭዋ ኤርትራዊ ባህሊ ከእንግድን ከተባብዕን እውን ጻውዒት ኣቕሪባ ኣላ። ኣትሌታት ዞባ ማእከል ሓጂ መሓመድ ዓሚ ንዝተኻየደ ውድድር ኣስመራ ማራቶን ብ2 ሰዓትን 24 ደቂቕን 20 ካልኢትን ዝኾነ ግዜ ተዓዊትሉ ምንባሩ ይዝከር። ክቡራት ተኸታተልትና፣ ካብዚ ቀጺልና ድማ ምስ ክልተ ኣትሌታት ዝገበርናዮ ቃለ መሕትት ኣሎ፣ ናብኡ ከሰጋግረኩም እየ። ሙሉእ ሽምካ ትወዳደረላን ጋንታን ዶ ትነግረና? ሙሉእ ስመይ ኣትሌት መሓሪ ጸጋይ ይበሃል። ምስ ክለብ ደንደን ብምዃን ድማ ዕዉት ናይ ግዜያት ሕልፍ። ናብ ኣትሌቲክስ ዓለም መዓስ ኣቲኻ? 2014 ሙሉእ ብሙሉእ ኣትሌቲክስ ጀሚረ ማለት እዩ። ክትወዳደረሉ ዝጸናሕካ ርሕቀትከ? ክሳብ ሕጂ ካብ 5፣ 10 ኪሎ ሜትር ክሳብ 21 ኪሎ ሜትር ዘሎ ክወዳደር ጸኒሐ። ሕራይ መሓሪ፣ ውድድር ኣስመራ ማራቶን ዝመጽእ ሰንበት 9 ሰነ ኣብ ኣስመራ ክካየድ እዩ። ማራቶን ንዛረብ ስለ ዘለና፣ ቅድሚ ሕጂ ኣብ ማራቶን ዘለካ ተመክሮስ ከመይ እዩ? ኣነ እኮ ንማራቶን ሕጂ ንፈለማይ ግዜ እየ ዝኣትዎ ዘለኹ። ብዝያዳ ግን ልምምድ ሰሪሐሉ እየ። ሕጂ ድማ ንዕለት 9 ዝካየድ ውድድር ድማ ከም ኩሉ ኣትሌት ተዳልየ ክኣቱ እየ። ሕራይ መሓሪ፣ ካብ ሸውዓተ ሃገራት ዝመጹ ኣትሌታት ክሳተፍዎ ምዃኖም ዝግለጽ ዘሎ፣ ንስኻ ኸኣ ንመጀመርያኻ ብምዃኑ ከመይ ኣሎ ምድላዋትካ ኣብዚ ኣስመራ ማራቶን? ካብቲ ናይ ቅድሚ ሕጂ ብናይ ደቂ ዓዲ፣ ናይ ውሽጢ ዓዲ ፕሮፌሽናልን ሓደሽን ኣትሌታት እዩ ዝካየድ ነይሩ። ሕጂ ግን ካብ ሸውዓተ ሃገራት ክመጹ እሞ ኸኣ ካብ በዓል ኬንያ፣ ኢትዮጵያ፣ ዩጋንዳ ኣዝዮም ሓያላትን በዳህትን ተወዳደርቲ ክመጹ ምዃኖም ፍሉጥ እዩ። ዝያዳ ካብቲ ናይ ቅድሚ ሕጂ ተዳልዩ ዝነበረ ግዜ ድማ ክፈጥን ምዃኑ፣ ክቕልጥፍ ምዃኑ ርዱእ እዩ። ዝያዳ ህልኽን ዕብይ ዝበለ ውድድር በዳህን ክኸውን ምዃኑ ርዱእ እዩ። ኣነ ድማ ከም ኩሉ ኣትሌት ኣብቲ ውድድር ሓጺር ስረ መሊሱ ክዕወት ኢሉ ዝኣቱ፣ ክዕወት ኢለ ክኣቱ። ሕራይ መሓሪ፣ ብሽመይን ብሽም ተኸታተልቲ ሲነማ ሰመረ ነዚ ሓጺር ቃለ መጠይቕ ክትገብር ፍቓደኛ ምዃንካ እንዳመስገንኩኻ፣ ጽቡቕ ዕድል ከኣ ንምነየልካ። Thank you። Thank you። ክቡራት ተኸታተልትና፣ ካብዚ ቀጺልና ድማ ምስ ፔትሮ ማሞ ዝገበርናዮ ሓጺር ቃለ መሕትት ኣሎ፣ ናብኡ ከሰጋግረኩም እየ። ካብቲ ኣጋጢምካ ዝጸንሐ ዕንቅፋታት ተመሊስካ ኣለኻ። ንኣስመራ ማራቶን ክትሳተፍ ከመይ ስነ ኣእምሮኣዊ ተዳሊኻ ኣለኻ? ጽቡቕ ኣለኻ። ካብዚኣ ጉያ ወይ ከዓ ቁሩብ ብገለ ጸገማት ተፈልየ ጸኒሐ። ሕጂ ግን ናብቲ ንቡር ህይወተይ ተመሊሰ። ድሮ ክልተ ግዜ እውን ኣብ ብራዚልን ኣብ ቻይናን ሓንቲ ማራቶን ሓንቲ ሃፍ ማራቶን ክወዳደር ጸኒሐ። ሕጂ እውን ኣብ ምድላዋት ኣለኹ። ብሩኽ መዓልቲ ውዕለና። ናይ ብራዚል ናይ ቻይና ማራቶን ከመይ ነይሩ ውጽኢትካ? ብራዚል ከምቲ ኣነ ዝጽበቆ ዝጸናሕኩ ኣይጸንሓንን። እቲ ቦታ ቁሩብ ዓቓብን ዓቓብ እኳ ዋላ እቲ ፊልድ ናተይ ዋላ ይኹን ዳ እምበር ሰዓት ይኸን ዝደለኒ ነይሩ፣ ግን ጽቡቕ ጎየ ዝብል ምስ ዝጸናሕኩ ሓምሻይ ደረጃ ሒዘ ኣትየ። ኣብ ቻይና ከዓ ሃፍ ማራቶን ነይሩኒ፣ ኣብቲ ሃፍ ማራቶን ከዓ ካልኣይ ኣትየ ማለት። ሕጂ በዚ ብፍላይ በዚኣ ካልኣይ ክኣቱ ከለኹ ሃፍ ማራቶን ክወዳደርኩ ምስቲ ናተይ ብቑዓተይ ክሪኦ ኣለኹ። ሕጂ ዝኣክል ትሬኒንግሲ ተዳልየ ጥራይ ብሩኽ መዓልቲ ክውዕል ጥራይ ዝብል እምበር ካሊእ ጽቡቕ ኣለዎ ዝብል። ኣስመራ ማራቶን 12 ካብ ደገ ዝመጹ ኣውያን ኣትሌታት ክሳተፉ እዮም። ስለዚ ሓበሬታ ኣለካ ዶ? ከመይ እዩ ዘሎ ምድላዋትካ ኸ? ወይ ኣሎ፣ ሓበሬታ ኣለኒ፣ ሰሚዐ ኣለኹ። ልክ እሶም ዘይኮነሲ ከንዲ እቶም መቀናቕንትና ወይ ከይቶም ሓያላት ዝበሃልካ እቶም ደቂ ዓድና፣ ምክንያቱ እሶም ካብ ካልእ ሃገር ዝመጽእ ዘሎ ምስቲ ከለማሲ ጸቕጢ ክገብረሉ ዝኽእል ታሽማ ኣለኒ። ብዝኾነ ግን ሓጺር ስረ ዝገብረ ጎያይ ኩሉ ንፉዕ ምዃኑ፣ ሓያል ምዃኑ ኸዓ ኣነ ኸዓ ዓቕሚ ክገብር ክበርክተ ዝብል ኣለኹ። ሕራይ ፔትሮ ማሞ፣ ነዚ ዕድል እዚ ብምሃብካ ብሽመይን ብሽም ሲነማ ሰመረ ተኸታተልቲ እንዳመስገንኩኻ እየ። ጽቡቕ ዕድል ድማ። Thank you። ኣሚን። Thank you ንኹላህና። እንታይ ከ ይውረሎም? ክለብ ቸልሲ ናብ ዩቬንቱስ ክኸይድ እዩ ተባሂሉ ንዝውረለሉ ዘሎ ኢጣልያዊ ዓላሚ ማውሪዚዮ ሳሪ ብስጳኛዊ ኣሰልጣኒ ዋትፎርድ ዛቪ ጋርሽያ ንምትካእ ኣብ ግምት ኣእትያቶ ትርከብ። ESPN። ክለብ ዩቬንቱስ ኣገልግሎት ማውሪዚዮ ሳሪ ንምርካብ ዓመታዊ 6.22 ሚልዮን ፓውንድ ዝኽፈሎ ናይ 3 ዓመታት ውዕል ቀሪባ ኣላ። ኮሬሬ ደለ ሴራ። ኢጣልያዊ ኣከፋፋሊ ክለብ ቸልሲ ጆርጂኒዮ ሳሪ ናብ ዩቬንቱስ እንተ ደኣ ኣቕኒዑ ንደገፍቲ ናይታ ኣቐዲሙ ዝስልጥና ዝነበረ ክለብ ናፖሊ ክሕደት እዩ ብምባል ስግኣቱ ገሊጹ። ስታንዳርድ። ክለብ ሪያል ማድሪድ ንቤልጂማዊ ናይ ክንፊ ኣጥቃዓይ ክለብ ቸልሲ ኤዲን ሃዛርድ ብ107 ሚልዮን ፓውንድ ኣብ ኢዳ ንምእታው ወከልታ ናብ ከተማ ለንደን ልኢኻላ። Goal.com። ማንቸስተራውያን ክለባት ዩናይትድን ሲቲን 120 ሚልዮን ፓውንድ ዝተገመተ ወዲ 19 ዓመት ፖርቱጋላዊ ኣከፋፋሊ ክለብ ቤንፊካ ዣኦ ፊሊክስ ንምውናን ኣብ ምትሕንናቕ ይርከባ። ዴይሊ ሚረር። ክለብ ዩቬንቱስ ንፈረንሳዊ ኣከፋፋሊ ክለብ ማንቸስተር ዩናይትድ ፖል ፖግባ ዳግማይ ኣብ ሕቑፋ ንምእታው ኣብ ምንቅስቓስ ትርከብ። ስካይ ስፖርት። ክለብ ማንቸስተር ዩናይትድ ንእንግሊዛዊ ኣከፋፋሊ ክለብ ሌስተር ሲቲ ጄምስ ማዲሰን ንምውናን ኣብ ዝግበር ዘሎ ቅልስ ላዕለዋይ ኢድ ሒዛ ኣላ። ኢንዲፐንደንት። ክለብ ሊቨርፑል ኣብ ውድድር ሻምፒዮንስ ሊግ ኤሮጳ መድሕን ንዝኾና ቤልጂማዊ ኣጥቃዓይ ዲቮክ ኦሪጊ ሓድሽ ውዕል ቀሪባትሉ። ሚረር። ቻይናውያን ክለባት ጓንግዞው ኤቨርግራንደን ሻንጋይ ASPGን ሰሙናዊ 300,000 ፓውንድ ደሞዝ ብምቕራብ ኣብ ሃድን ጋቦናዊ ኣጥቃዓይ ክለብ ኣርሰናል ፒየር ኤሜሪክ ኦባሚያንግ ተዋፊረን ኣለዋ። ታይምስ። ናይ ክብሪ ፕሬዚደንት ክለብ ባየር ሙንሽን ፍራንሷ ቤከንባወር ጋንትኡ ብጀርመናዊ ዓላሚ ክለብ ሊቨርፑል ዩርገን ክሎፕ ክትእለ ብቐዳምነት ዝሰርዖ ባህጉ ምዃኑ ገሊጹ። ቢልድ። ክለብ ሊለ ብማንቸስተር ዩናይትድ ኣቓልቦ ተገይሩሉ ንዘሎ ፈረንሳዊ ሓላው ልዳት ማይክ ማይግናን 31 ሚልዮን ፓውንድ ተሚናቶም። ዴይሊ ሪካርድ። ዌስትሃም ምስ ክለብ ኤቨርተን ብልቓሕ ክጻወት ንዝሓገየ ፖርቱጋላዊ ኣካፋሊ ኣንድሬ ጎመዝ ብ20 ሚልዮን ፓውንድ ምዕዳጉ ናብ ክለብ ባርሴሎና ሕቶ ኣቕሪባ። ዘ ጋርዲያን። ናይ ቅድም ኣጥቃዓይ ክለብ ሊቨርፑል ዝነበረ እንግሊዛዊ ጆን ባርነስ ኔዘርላንዳዊ ተኸላኸላይ ፊርኪል ቫን ዳይክ ናይዚ ዓመት ተዓዋቲ ሽልማት ባሎን ዲኦር ንክኸውን ተኽእሎ ከም ዘሎ ርእይቶ ኣፍሲሱ። ቶክ ስፖርት። ክለብ ሪያል ማድሪድ ኣብ ልዕሊ ብራዚላዊ ኣጥቃዓይ ክለብ ፓሪስ ሴን ጀርማን ኣንቢራቶ ዝነበረ ተገዳስነት እቲ ተጻዋታይ ብድሕሪ ዝቐረበሉ ክሲ ገበን ምግሳስ ጓል ኣንስተይቲ ኣቕሒማቶም። AS። ፕረዚደንት ሪያል ማድሪድ ፍሎረንቲኖ ፔረዝ ንሓላፍነት ውድብ እቲ ኣብ ቀረባ መዓልታት ንሞት ካልኣዩ ብዝለከመን ንኻልኣዩ ግዳይ ከኣ ብከቢድ መቑሰልቲ ኣብ ሕክምና ኣዕቂቡ ዘሎን ሓደጋ ማኪና ዝዓረፈ ናይ ቅድም ተጻዋታይ ሪያል ማድሪድ፣ ኣትሌቲኮ ማድሪድ፣ ኣርሰናልን ሰቪያን ዝኾነ ጆሴ ኣንቶኒዮ ሬየስ ክወስድ ምዃኑ ተፈሊጡ። ኣንቶኒዮ ሬየስ ሎፐዝ ኣቐዲሙ ካብ ጋንታ መንእሰያት ሌጋንስ ናብ ኣካዳሚ ሪያል ማድሪድ ዝገዓዘ ኮይኑ፣ ድሕሪ ንህይወት ወላዲኡ ዝወሰደ ሓደጋ እዩ ድማ ፕሬዚደንት ፐረዝ ብውሕዱ ክሳብ 18 ዓመቱ ዝመልእ ሙሉእ ሓላፍነት ክወስድሉ ምዃኑ ዝሕብር ዘሎ። ኣንቶኒዮ ሬየስ ኣብ ሰዓት 237 ኪሎ ሜትር እናተሓንበበ ይጓዓዝ ብምንባር እዩ ማኪንኡ ካብ ቁጽጽሩ ወጻኢ ክትከይድን ካብ ጽርግያ ብምውጻእ ድማ ኣደዳ ከቢድ ሓደጋን ባርዕን ክኸውን ተገዲዱ። ክለብ ቫለንሽያ ዕድሚኡ ሙሉእ ናብ ሜዳ ሜስታያ ንዝተመላለሰ እሙን ደጋፊኣ ኣብ ሜድኣ ሓወልቲ ሰሪሓትሉ። እቲ ቅድሚ 2 ዓመት ብሞት ዝተፈለየ ልዑል ደጋፊ ኣብ 50ታት ዕድሚኡ ናይ ዓይኒ ዑረት እኳ እንተኣጋጠሞ ናብ ሜዳ ሜስታያ ምምልላስሲ ኣይሓደጎን። ንቫለንሽያ ሕሉፍ ፍቕሪ ዝነበሮ እዚ ደጋፊ ናይ ዓመት ትኬት ካብ ዝሕዙ ደገፍቲ ዝነበረ ብምዃኑ እዛ ክለብ ብወገና ከም መርኣያ ፍቕራ ኣብታ ወትሩ ኮፍ ዝብለላ ዝነበረ ኩርሲ ምስሉ ብምቕራጽ መሊሳትሉ። ኮኾብ ብራዚላዊ ተጻዋታይ ኔይማር ጁኒዮር ዳሲልቫ ብሓንቲ ጓል ኣንስተይቲ ዝመጾ ናይ ዓመጽ ክሲ ናብ ሕጊ ምምልላስ ምጅማሩ ዝፍለጥ እዩ። ብዘይካዚ እውን ንጽህነቱ ንምርግጋጽ ብዋትስኣፕ እናዕለለቶ ዝሰኣሎ ዕርቃና እንከላ ዘርኢ ውልቃዊ ስእልታት ብምዝርግሑ ካልእ ተወሳኺ መርመራታት ይካየደሉ ኣሎ። ኣብዚ ሕጂ እዋን ድማ ጠበቓታት ከሳሲት ግዳይ ተዓሚጻ ዘይኮነትሲ ሓይሊ ብምጥቃሙ እያ ክትከሶ ወሲና ክብሉ ብድሌታ እዩ ዘእንፍት ዘረባ ብምግላጾም ሓቅነታ ኣብ ዋጋ ዕዳጋ ኣትዩ ኣሎ። ወኪል ኔይማር ዝኾነ ኣቦኡ ንወደይ ንምጽላም ኮነ ኢላ ድራማ ትሰርሓሉ ኣላ ክብል እዩ ነቐፌትኡ ገሊጹ። ኣሰልጣኒ ሃገራዊት ጋንታ ብራዚል ቺቺ ብወገኑ ኔይማር እሙንን ግሉጽን ሰብ ምዃኑ እየ ዝፈልጦ። ብዛዕባ እዚ ጉዳይ ካብዚ ንላዕሊ ዝብሎ የብለይን። ንሃገራዊት ጋንታና ኣዝዩ ኣገዳሲ እዩ፣ ኣይትካእን እዩ ማለት ግን ኣይኮነን ክብል ብተወሳኺ ድማ ቀሲኑ ናይ ኮፓ ኣሜሪካ ምድላዋት ንክገብር ጉዳዩ ንምርዳእ ዘቃልሉን ዝከታተሉን ጠበቓታት ብፌደሬሽን ኩዕሶ እግሪ ብራዚል ከም ዝተፈለየሉ ተዛሪቡ ኣሎ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዚ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።